መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እትቐርብ መደብ ሳይዳ እያ፣ ሶኒ ከኣ ትድገም። ሳይዳ 6 ዓመታ ኣእኪላ ንሻብዓይ ዓመት ጉዕዞኣ ትጅምር ኣላ። ኣብ ሻብዓይ ዓመት ብኸምዚ ብዝሒ ዘለዎ ሰብ ንጅምራ ዘለና ቦኽሪ መደብ ምዃና እያ። እዚ ኸኣ ኣባላት ክፍለ ሰራዊት 85 ዝነበሩ እሞ ዛንታ ናይ ክፍለ ሰራዊት 85 ዘይኮነስ እንዳ 17 ኣብቲ ክፍለ ሰራዊት ከመይ ከም ዝነበረ ኢና ከነዕልል። ብኸመይ ይመሓደር ነይሩ? እንታይ ብድሆታት ይሰግራ ነይረን? ከመይ ነይሩ እቲ መነባብሮን ካልእን ባዕላተን ከዘንትዋልና እየን። ኣሰንዮመን ዝመጹ ሓያሎ ኣጋይሽ ከኣ ኣለዉ። እንዳተመላላእና ክንቅጽል ኢና። መጀመርያ እዘን ኣጋይሽ ኣብ ቅድሚት ምሳይ ዘለዋ የመስግነክን። ኣስማትክን ግለጻልና እሞ ድሕሪኡ ከመይ ነይሩ እቲ መነባብሮ ኣብኡ ክንኣቱ። ኣነ ንጽህቲ ሚኪኤል እበሃል። ኣብዚ ኣብ ኣስመራ ድማ ኣብ ቤት ማእሰርቲ ሓዝሓዝ ይሰርሕ። ኣብዚ ኣራኺቡና ዘሎ ድማ ናይ ክፍለ ሰራዊት 85 ናይ 17 ኮይኑ፣ ሓደ ሓደ ዘሕለፍናዮ ወይ ከመይ ገይሮም እቶም ቆልዑ ተወሊዶምን ዓብዮምን ንምብራህ ኣብዚ ተኣኪብና ኣለና። ብዝገበርክልና ዕድመ ድማ ነመስግን። ሕራይ፣ የቐንየለይ። ኣነ ኸዓ መድህን ሃይለ እበሃል። ኣብ ፖሊስ ትራፊክ እሰርሕ። ና 85 17 ኩላህና ብሓንሳእ ነይርና ድሕሪትን ቅድምን። እተን ቀዳሞት እኳ መብዛሕትአን ኣጋጣሚ ኮይኑ ይመጻን። ብዝኾነ ግን ንሕና ብድሕሪአን ዝነበርና መጺና ኣለና ማለት እዩ። እዚ ከዓኒ ታሪኽና እዩ፣ ባዕልና ዝሰራሕናዮ ዝሓለፍናዮ እዩ። እንዳተተኻኻእና እንዳተሓጋገዝና ከዓ ታሪኽና ክንዝርግሖ ኢልና ተኣኪብና ኣለና ሎም መዓልቲ። በዚ ዝተገበረልና ከዓ የቐንየልና። ሕራይ በሊ፣ ኣብኣ ከለኺ፣ እንዳ 17 ክበሃል ከሎ፣ ኣብኡ ከለኻ ኣብ ግዳም ክትሓስቦ፣ ቆልዑ ሒዝክን ከተጥብዋ ኮፍ ኢልክን ትውዕላ፣ ትምግብኦም፣ ትሓጽብኦም፣ ጨርቂ መርቆም ከኣ ትግደሳሎም። ከምዚ ጌርካ ኸኣ እቲ ውሽጡ ክትሪኦ ከለኻ ግን ከምኡ ኣይኮነን። መነባብሮኽን ከመይ ነይሩ? ሓያል እንድያ እዛ፣ ብዙሕ እዩ፣ ብዝርዝር ቀስ ኢልና ክንኣትዎ። ብምንታይ ክጅምር ደልየ? ንኣብነት ብላዕሊ መረባብዕ ሰሪሕካ ኮፍ ኣይትብልን ኢኻ። እስኻትክንሲ፣ ገሌኽን ጥኑሳት፣ ገሌኽን ሓራሳት ኢኽን። ከመይ ጌርክን ኣብ ኣንደርግራውንድ ክትሰፍራ ክኢልክን? ብኸመይ ተዳልዩ ጸኒሑ? እወ፣ ንሕና እኳ ቁሩብ ድሕር ኢልና እንዲና መጺና። ብቕድሜና ዳርጋ ኣዳልየን ጸኒሐናና እየን። ካብ ጃልሃንቲ ዝመጻ ነይረን፣ ካብ ገለ ዝመጻ ነይረን ነይረናና። ሕጂ እቲ ገዛውቲ ከምዚ ዝበልክዮ ኣብ ኣንደር እዩ ተሰሪሑ። ገለ ገለ ጸኒሕና፣ ገለ እውን ዝሰራሕናዮ ኣሎ። ቁሩብ ሓገዝ መጺኦምና ነይሮም ናይ ሃንደሳ። ብዝኾነ ግን ኩለን ኣብዚኣ ዘለዋ እየን ዝሰርሕኦ ነይረን። እምኒ ንፍንቅል ባዕልና፣ ዕንጨይቲ እቲ መሸፈኒ ዝኸውን ከነምጽእ ባዕልና፣ ገለ ባዕልና፣ ኩሉ ሓራስያ ጥንስትያ ዝበሃል በብዓቕምኻ። እታ ንእሽተይ ዓቕሚ ዘላትካ ተወፍያ ኢኻ ሽዓ። ኣብኡ ክሰርሓ ልክዕ ማዕሪኦም ዝሰርሓ ዝነበራ ከዓኒ መብዛሕትአን ስዉኣት ኣለዋ፣ ደሓን ክጥቀሳ እየን። ህልዋት እውን በዓል በቕሊ ገዳም ኣለዋ፣ በዓል ለተላ፣ ካልኦት እውን ከይርስዐን ደሓን ክምላኣ እየን ኣለዋ። ዝነጥቃ ማዕሪኦም ኮይነን፣ ማዕሪኦም ኮይነን ዕንጨይቲ ብላዕሊ ዝረባ። ንሕና እውን እተን ዓቕሚ የብልናን ንበሃል ከዓኒ እምኒ ተተሸኪምና ኣብታ ኢዶም ኣብታ ላዕሊ ኢና ንሰቕለሎም። ከምዚኣ ገይረን እተን ኣነ ዘርከብኩለን ገዛ ብኸምዚኣ በዓል ጀሩ ኣለዋ ብዙሓት ኣብዚ ምሳና ዝነበራ ኣብታ ናህና ክስታይ ማለት እዩ። ጌርና ሰሪሕናዮ ማለት እዩ ነቲ ገዛውቲ ነይሮምና። ንሕና እውን እሶም ክመፁና ኣይንደሊን ነይርና ኣብቲ ሽዑ እዋን። ምኽንያቱ ሕማቕ ኩነታት ስለ ዝነበረ፣ እሶም ድፋዕ ገዲፎም መጺኦም ንዓና ክሕግዙ ኣይንደልይን ኔርና ከም መደብ። ብዝኾነ ግን ሃንደሳ መጺኦምና ይሕግዙና ኔሮም። ልክዕ ልዕሊኦም እምበር እሳተን ካብኡ ዝተረፋሉ እውን ኣይነበራን። ኣብ ዕንጨይቲ ክፍልጻ፣ ኣብ በዓል ሓረግ ዞሙይ፣ በዓል ሃንደሳ ኣለዋ ብዙሓት። ኩለን ካልእ ዝሰርሓ ካልእ ዝሰርሓስ ነይረናና እየን። ሰሪሐን ከኣ ሰሪሕናያ እታ ገዛ ከኣኒ ደቅና ንነብስና መዕቆቢ ጌርና ከኣ ኣብቲ 17 ከኣኒ ጸኒሕና፣ ተጀሚሩ ጸኒሕና እዩ። ብዝኾነ ንሕና ከኣ ተኪእና ንድሕሬና ሰሪሕና ከኣ ከም ዝገደፍና ቆልዑትና ኩን ነብስና ኩን ከኣኒ ከማይ ኢልና ኔርና። ደሓን ክምልኦ እየን ናተን በብናተን። ሕራይ እስከ እቲ ዝገርመካ፣ ሓራስ ኮይና፣ ሓራስ እንታይ እንታይ ጸገም ኣሎ፣ ባህርያዊ እዩ፣ ይርዳእካ እዩ። ነብሰ ጾር ኮይና ኣብ ማእቶት ከመይ ትሳተፋ ነይርክን? ዕንጨይቲ ከምዚ ትብሎ ዘላ፣ እቲ ገዛ ክስራሕሲ እስኻትክን እውን ካብኡ ዘይንእስ ተሳታፍነት ነይሩክን። ሕጂ ነብሰ ጾር ኮንኪ፣ ሓራስ ኮንኪ፣ ከመይ ትብድሆ እስኪ? ሕራይ፣ እቲ ሓራሳት ኮይንና ወይ ጥኑሳት ኮይንና ነቲ ማእቶት ከመይ ትብልኦ እንድሕር ኮይኑ፣ ኣብታ 17 ክንመጽእ ከለና ዝመጸ ሰብኣይ ኣይነበረን ምሳና። እሶም ድፋዕ ተሪፎም እዮም፣ ንሕና ኸኣ ቆልዑ ክነዕቢ መጺና። ሓደ ከምቲ ዝበለቶ ነብሰ ምትሓት ምሽ ኣለኪ፣ ንሕናስ ቆልዑ ክንወልድ ኣብ ሻድሻይ ወራር፣ ሻድሻይ ወራር እቲ ግዜ፣ ሻድሻይ ወራር ይስምዓካ። ካብኡ ነቲ ዘሎ ግን ትገጥሞ። እተን ሓራሳት ዝበሃላ ሕጂ በጸዋውዓና ብሰለስተ ንኸፍለን። ሓርየ፣ ደልየ፣ ጠንየ ንበሃል። እተን ደልየ ዝበሃላ እተን ዝደልደላ ማለት እዩ። እተን ሓርየ ኸኣ ሓራሳት ናይ ወርሒ ክልተ ወርሒ፣ ጠንየ ኸኣ ጥኑሳት እየን። ሕጂ ነናትካ ምክፍፋል ኣለካ። ጥንስቲ እንድሕሪ ኮይና ነታ ሓርየ ማይ ክትወርድ ከላ እንታይ እያ ትገብር? ቆልዑታ ትሓቑፈላ፣ ትሕዞም። ንላዕሊ ክትከይድ ከላ ተጽንሓሎም። እታ ደልየኸ ምስቲ ነዳቓይ ጠጠው ኢላ ትነድቕ ድያ? ተቀባብል ድያ? ትቆርጽ ድያ? እዚ ክስታይ ገይራ ኣግራብ ነቲ ቀጽቀጽ ገለመለ ዝበሃል እዚታት ንገብር። ነዚ ኩሉ ክትገብር ግን ከምቲ ዝበለቶ ንሕና መጺና እንዲና ባዕልና ነብስና ንኽኣል። ከምኡ ኢኻ ትብላ። ሓራስ የልካስ በጠጠጥ ትብለሉ የለን። ነብስኻ መሊኽካ፣ ነብስኻ ክኢልካ፣ ነቲ ዘሎ በዲህካ፣ ነታ ዘምጻትካ ዕላማ ኢኻ ትገብር። ኣብዚ ኸኣ ምትሕልላይ ኣሎ። ጥንስቲ ኾንካ ሕጂ መሰላ ነይራትና፣ እዛ ብኽልተ ትስከም፣ ክንስከም ኢና ኢልኪ ትወርዲ። የሕድጋኺ ኸኣ እተን ሓርየ፣ ሓሪሰን ስለ ዝኾና የሕድጋኺ ትወርዲ ማይ። እተን ዓበይቲ ኣሰብኡት እየን ዝቖርጻ ኸዳ፣ ገለ መለ ገለ ኸዳ። ሕጂ እዚታት ምትሕልላይ ልዕሊ ዝኾነ ነቲ ጸገም የበድሃካ። እቶም ቆልዑ፣ ቆልዓ ከምዚ ከይከውን ትበሃል ኣደ የላን ኣብኡ። ምኽንያቱ ተወሊዱ ኣሎ፣ ነቲ ተወልደ ኸኣ ግቡኡ ተፈጽመሉ ኢኻ፣ ግን ቀዳምነት እንታይ ትቦ? ነቲ ዘሎ ማሕበራዊ ኩነታት ክትሳተፎ ኢኻ ትደሊ። ጀርዲን ኣሎ፣ ማይ ምራድ ኣሎ፣ ክርሳዕ ደይብሉ ሓበን ኣድግን ኣሎ ምስኡ። ደድሕረኻ ትጎዪ፣ ንዕኡ ተኸናኺንካ፣ ሓበን ኣትዩ ዶ ከይበለት ትድቅስ ሓራስ የላን፣ ዝብኢ ከይበልዖ መታን። እዚ መስል እቲ መነባብሮና፣ ካልኦት ከኣ ምላእ ኣሎ። ሕራይ፣ ንበቕሊ ገዳም ስለ ዝጠቐስክያ ከይሓለፍክዋ ከለኹ ናብኣ ክምለስ። በቕሊ ገዳም፣ በቕሊ ገዳም ክትብል ኣብ ሰማዒ ክስታይ እንድያ ትገብር፣ ሙሉእ ስምኪ ክትብልና ኢኺ መጀመርያ። የቐንየለይ፣ ስመይ ኣኽበረት ወልዳ ይበሃል። እታ ተወሳኺ ሽም ተጠመቕኩዋ ግን በቕሊ ገዳም እያ። ብኽበረትስ ዝፈልጠኒ የለን። ኣብቲ ኣባይቲ ኣብ ምስራሕ ዝነበራ ተባሂልኪ ብዙሓት ክህልዋ እንድየን። ሕጂ ግዜ ክንቁጥብ። ከመይ ነይሩ እስኪ? እንታይ ትሳተፊ ነይርኪ? ሓፈሽኡ ከመይ ነይሩ እቲ ብድሆ? እስኪ ኣዕልልና። ማና ነዚኣ መደብ እዚኣ ምምጻእኺ የቐንየልና። መጀመርታ ብድሆ ናይ 17 ደኣ እሞ ከመይ ጌርካ ክትገልጾ? ብዙሕ እዩ። ኣብታ ገዛ። ናይ ገዛ እየ። ኣብ ገዛ ሰለስተ ስታንሳ ምስ ብራንዳ ኢና ሰሪሕና። ሕጂ ንእምባልቆ ተብል እንድያ፣ እምባልቆ ከኣ ኢልናያ ማለት እዩ። እምባልቆ ኢና ንብላ። ኣብቲ ናይ ጻብራ ከሎት ንእምባልቆ ዘብል እዩ እቲ ሸነኽ። እዚኦም ሃንደሳ መጺኦምና፣ ሃንደሳ ክመጹና ኣይንደልን ኢና፣ ባዕልና ክንሰርሖ ኢና ንደሊ። እዚ ሰለስተ ክፍሊ ብሙሉእ ኣለዋ፣ ኣብዚ ኩለን ኣለዋ። ብሙሉአን ባዕልና ኢና ሰሪሕናዮ። ዕንጨይቲ ንበትኽ፣ ልክዕ ምስቶም ደቂ ተባዕትዮ ከኣ ደይብና ከኣ ንነድቕ። ሕጂ ንሕና ካብተን ደልየ ምንኣስ ደልየ ኢና ንሕና ማለት እዩ። ምንኣስ ደልየ፣ ደልየ ተን ምዕባይና ኣለዋ፣ ንሕና ከዓ ምንኣስ ደልየ ኢና። ትሕተና ከዓ ሓርየ ኣለዋ ማለት እዩ። ሕጂ እንታይ እዩ? 17 ሲ መግለጺ የብሉን። እዚ ስቱር ክሳይ እዩ። ብዝኾነ ግን ናይ 17 ገዛ ኣዳራሽ ገዛ ሰሪሕና ማለት እዩ። እምባልቆ እንዳ ዓበይቲ እቲ ክገርመክንሲ ገዛ ጸቢቡናሲ ንወጀባ ኢና ኸይድና ነርና። ረሲዖንኦ ኣለዋ እምበር ዘን ብጾተይ ንወጀባ ቆልዑት ኣብኡ ከዓብዩ ንወጀባ ኸይዶም ገዛ ስለ ተሳእነ። ኣሃዱና ባሮንቱ ክትሳተፍ ከይዳ ዝሰርሓልና ሲእና እንዳ 61 እዮም መስለኒ እቶም ሃንደሳ ዝመፁና። ብዝኾነ ግን ልክዕ ማዕርኦም ኮይንና ነቲ ገዛ ተሰሪሑ፣ ኣእማን ፈንቂልካ ካብ ጎቦ እንዳንከራረኻ፣ ኣግራብ እዚ ምሑቕ ዝኸውን ኣግራብ መዓት ታህሰስ ከይድና በቲ ጎቦታት ቆሪፅና ባዕልና ኢና ኣሸኪምና ንመፅእ። ልክዕ ማዕርኦም ምስቶም ደቂ ተባዕትዮ ኢና ንሰርሕ ነርና። ሕራይ ኣብኣ ከለኺ ገዴኽን ጥኑሳት፣ ሓራሳት፣ ከምኡ እንተን ደልየ ትብለን ዘለኽን እምበር ደልየ እኮ ኣይኮነን ከም ሓቂ ኣደ ቆልዓ ኮንኪ። ሕጂ ኸድክ ናብኡ ገልጠምጠም ክትብላ ዝጠቡ ቆልዓ ከዓ ኣሎ። ምስ ድኻም ከዓ ጸባ ጡብ ትፈልጣ ኢኽን። ሕጂ ከመይ ትገብራ ነርክን? እንታይ ገብሩ እቶም ቆልዑ? ቆልዑ በቃ ንጽዋዕ። በቕሊ ገዳም ቆልዓ በኽዩ፣ ክልተ ቆልዓ፣ ሰለስተ ቆልዓ እየ ዘጥቡ። ሓደ ቆልዓ ከዓ ከይመስለክ ደሓን ክንመጾ ኢና ንሱ። ሕጂ ንመጽእ፣ መጺእና ኣጥቢና ከዓ ንኸይድ። እቲ ንሕና ንብድሆ ዝነበርና 17 ሲ መዳርግቲ የብሉን። ኣብ ድፋዕ ደኣ ዋርድያኻ ሒዝካ ኮፍ ምባል ደኣ እንታይ ትርጉም ኣለዎ? ንሕና ግን እቲ ኩሉ ማሕበራዊ ህይወት ባዕልና ኢና ነሕልፎ ነርና። መንደቕ ድዩ? ምስኣቶም ምድብዳብ ድዩ? እቶም ሃንደሳስ ሓንቲ ጋንታ እዮም ዝኾኑ። ንሕና ግን ንዕብልሎም ንኦም ነርና። ኣብ ሓፈሽኡ ኣብ ሜዳ ጓል ኣንስተይቲ ሲ፣ ከምቲ ባህርያዊ ጸገማታ ካብ ከባቢ ማይ፣ ሳምና ክትርሕቕ የብላን። ጽቡቕ ትደሊ፣ ዕርፍቲ ትደሊ። እዚ ከም ዘይናትካ እዩ ተራእዩ፣ ምኽንያቱ እቲ ሰውራ ኣየፍቅዶን እዩ። ኣብ ጥንስን ሕርስን ከዓ ፍልይ ዝበለ ኩነታት እዩ። ጽሬት ይደሊ፣ ንስኻትክን ወላቶም ቆልዑ። ሓራሳት እውን ሽዑ ዝመጽእ መድመይቲ ቀሊል ኣይኮነን። ካበይ ትረኽባ ማይ፣ ሳምና፣ ዘድልየክን ጨርቂ መርቂ ነቶም ቆልዑ፣ ኣልባሳት እንታይ ትገብራ ነርክን? ከምቲ ዝበልክዮ ኩሉ የድልየካ። ሓንቲ ጓል ኣንስተይትስ ጽሬት የድልያ፣ ዋላ መግቢ የድልያ፣ ዋላ ሓራስ። እሱ ግን ፍልይ ዝበለ ኩነታት እንድዩ። ምናልባት ኣብ ዓበይቲ ንመግብና ንምኽኣል እንድሕሪ ኮይኑ ጀርዲን ነይሩና ባዕልና ነካይዶ። ዋላ ሻድሻይ ወራር እውን ከምቶም ክፍልታት ኮይንና ኣሕምልቲ ሓሚልና ንውግኣት ንበሉ ኩነታት ነይሩ እዩ። በዚ ነብስና ንኽእል። ንጽሬት ዝበሃል እንድሕሪ ኮይኑ ቆልዑ ብጣዕሚ ናይቲ ውድብ ኣተሓሕዛ ዝለዓለ መግቢ ነይሩና። ማለት ሲ ቢሽኮቲ ድዩ፣ ሴሪላክ ድዩ፣ ጸባ ድዩ፣ ናቶም ፍሉይ እዩ። ንሕና ከዓ ከም ሰብና ተሓምለላትና፣ እንተ ካልእ ከም ሰብና ንኸይድ። ኣጽጋቢ ነይሩ እንተዘይበልካ ንሕና ከምቲ ተጋዳላይ ንኸይድ ነርና። ኣብ ደቅና ግን እቲ ውድብ የምጻልና እዩ። ገለገለ ወፃኢ ጉዳያት እውን ነይረና፣ ናዳ ዓበይቲ ኣለዋን ሕጂ ካብ ደጀን ከይደን ንቆልዑ ዝኸውን ክዳውንቲ የምጻልና። እዚ ከዓ ብሓባር ወደይ ክዳን ክንደይ ኣለዎ ይፈልጥን እየ ኣነ። ክንደይ ስረ ኣለዎ ኣይፈልጥን እየ። 10 እንድሕር ኣለዎ እቶም ቆልዑ 10 ማልያ ብሓንሳብ ይእሰራ፣ ነብሶም ምስ ተሓፀቡ ሓንቲ ድርብያልኪ ደቂ ክትኸድኒ መሊሰን ከዓ እከባ። ናይ ሽንቲ ከምኡ፣ ናይ ሽንቲ ኩሉ ሰለስተ ኣርባዕተ ክድቅስ ከለኺ ትወሃቢ። ተሰጢሑ ውዕል መሕደሪ እዩ ተባሂልኪ ትወሃቢ። ክሸነለ ንሓድር መሊስኪ ከዓ ነታ ኬር ተሓፅበን ትብያ ይኸዳ። ስለዚ ነቲ መነባብሮ ክንለብስ ነርና፣ ክንክደን ነርና ዝብል ኣረኣእያ የብልካን ዋላ ሓንቲ። ንጦፍ ትኸይድ እንድሕሪ ኮይና ሓንቲ ጽቡቕ ዝበለት ማልያ እንተልያታ ሒዛታ ክትከይድ ባዕላ እያ እውን ትባታ ዋና ትበሃል። ጸገም የብልናን። ከምቲ ዝበለቶ በቕሊ ገዳም ንናቕፋ ኸዳ ኣለኣኻ ይበኺ ቆልዓ። ኣምፅኦ እባ መን እቲ ቆልዓ ዝበኪ ዘሎ እንተዘይኮይኑስ ናይ ውልቅኻ ጸባ ሰትዩ ዝዓበየ ቆልዓ የብልና። ገሌና ውሕደና ስለዚ እቲ ጡቡን ናይ ሓባር ናይ ነይሩ። ሓባር እዩ። ናይ ሓባር እዩ። ብሓባር ተጥብኦም። ኣቲ በኺለው ቆልዑ ደቂ መን እዮም ኣምፅኦም ኢኺ ትብሊ። ኣጥቢኺ ትቀባበለሎም። ንሶም እውን ዘይፀባይ ዝብል የለን። ኣብዛ ዓድና ሕጂ ክትሪኦ ከለኻ ዘየድኢ ተጥብዎ ናይ ቆልዓ ባዕሉ እዩ ዝደፍኣካ። ኣብኡ ግን ኣይፈልጡኻን እዮም። ኣፎም ትቦም ጠብዮም ደቂሶም ይኸዱ። እታ ጦፍ ትኸይድ ሰበይቲ እውን ኣይትሽገርን እያ። ቆልዓ በኪ ዶ ኣይትብልን እያ። ከመይ ውዒልኪ ናቕፋ፣ ናይ ናቕፋ ኣኽባር ባኻ፣ ናይ ቆልዑ ኣኽባር ከማን ኣይሓታን እየን። ምኽንያቱ ምስ ኣዴታቶም እዮም ዝፈልጡ። ኣብቲ ከምዚ ዝበለቶ እንድዩ፣ ኣብ 17 ሲ ወደይ ጓለይ ዝበሃል ነገር ኣይነበረናን። ክዳኖም ከም ዝተባህለዩ ኣብ መነባብሮ ናይቶም ቆልዑ ምግብና እንተኾይና ከዓ ብጣዕሚ ደቅና ፅቡቕ እዮም ዓብዮም። ዝተፈላለየ መግቢ እዩ መፅኦም። ንሕና ከዓ ከም ሰብና ግራት ነይሩ ናይ መስሊም እንዳመን በሃል በታሕቲ ኣብኡ ከይድና ሓምሊ ኢና ንኣሪ። ሓምሊ ኣሪና መፂና እታ ትወሃበካ እንጌራ በቲ ሓምሊ ጌርካ ንበልዕ። ሓራስያ ጥንስትያ ወፊራ ውዒላ ዝበሃል የለን። እታ ምግብናና ሓንቲ እያ ድስትና ብሓባር እዩ ማለት እዩ። ዋላ ሕጂ ሓሪሳ መፅያስ ነዚ ሓራስ እዚኣስ ገለ ክንገብረላ ኢልካ ትግበር ነገር ዋላ ሓንቲ ይነበረን። ካብታ ድስቲ ከይድካ ተምፃላ በቃ። ከብዚ ኢና ነርና። እሳ ከዓ ኣነስ ሓራስ ከለኹ ኣነስ ከምዚኣ ወፊሮ ውዒሎ ከለኹስ ትብል ኣይነበረትናን። እታ ድስትና ፍልጥቲ፣ እታ ንበልዓ ፍልጥቲ። ከምኡ ተሓሳስባ እውን ኣይነበረናን። ንሕና ቆልዑስ መኣስ ጎቢዞም ንኸይድ ደኣ እምበር ከምዚ ሓለፋታት ክግበረልና ኢልና ሓሲብና ኣይንፈልጥን። ጥንስቲ ትመፅእ፣ ጥዒቲ ጫማ ሒዛ ትመፅእ፣ ኩላና ኢና ንጓየየላ ንዓኣ። ጫማ ኣይነበረናን። ናይታ ጥንስቲ ካብ እግራ ኣውፂእና ኢና ጦፍ ንኸይድ። ጫማ ኣይነበረክንን ኣብ እንዳ 17? ጫማ፣ እወ፣ ተመፀ ውሑድ፣ ንኩልኻ ሓደ ብሓደ ዝኣክል ጫማ ኣይነበረናን። እተን ጥኑሳት ተመፂአናና ግን ንሕና ንሕጎስ ነርና። ካብታ እግረን ኢና ኣምሊቕና ኣምሊቕና ንወስደን። ካብኣ ጌርኪ ትኸዲ ጦፍ ናቕፋ ዲኺ ክትበፅሒ፣ ማይ ዲኺ ብሓበን ከብኪብኪ ክትከዲ ማይ ክትወርዲ፣ ሓበን እዚ ጅርባ ክሽከም ከሎ ንሕና ከዓ ሰለስተ ጀሪካን፣ እተን ክልተ ኣዋልድ ሰለስተ ጀሪካን ኢና ንስከም መሰላ ጌርና። ሙሉእ መዓልቲ ክትወርዲ ክትውዕሊ። እታ ጀሪካን እውን እታ ፊስቶና ማይ ሒዛ ኣይትፀንሕን እያ። ብጅርባን ሰለስተ ጀሪካንን ከተራግፍላ ትውዕሊ። ከየትኪ ቀረባ እዩ ደሓን እዩ። ከየትኪ ስጋዕ ትምለሲ በይና እያ ትፀንሓኪ እታ ፊስቶ። ማይ ዝበሃል ኣይፀንሓን እዩ። ብዝሒ ነርና። ምስ ቆልዑትና፣ ምስ ምግብናና ከምኡ ነይሩ። ብዛዕባ ቆልዑ ክዛረብ ግን ኣነ ብጣዕሚ ደቅና ብጣዕሚ እዮም ፅቡቕ ዓብዮም። ኣብ ናህና ግን ከምዛ ዝብለክን ይሓባር እዮም። ሕራይ እዛ ሓበን ሲ ትጠቃቐሳ ኣላ እሞ እንታይ እዩ እዛ ሓበን ዝብል ድንጋር ከይፈጥር። እዚ ሓበን ኣድጊ በየን ዝተረኽበ እዩ? እንድዒ ምሳና ድዩ መፂኡ ካብ ድፋዕ ዋላ ኣይንፈልጦን ኢና። ግን ሓበን ኣብኣ እዩ ፀኒሕና። ምኽንያቱ ኬርየ ፅባሕ ማይ ክትወርድ እንድሕር ኮንካ ሓበን ክትሕዞ ኣለካ። ኣብ ገለ ከይከውን ወይ ገለ ከይቆስል። ምናልባት ሕጂ ሓደ ግዜ ገጪቡ ድዩ ገለስ እንተ ሓላፊና እንነበረ ስውእቲ እያ ሓንቲ ብፀይትና ገጪቡ ከሎ ባዕልክን ውረዳ ሓንቲ ቃል ከምኣ ምስ ተባህለት ሓሪቓ ተባ ወይ ካበይስ ሓበን ኣድግና ከቢሩ ኢላ ዳርጋ ፍርቂ ፊስቶስ ባዕላ ወሪዳ ኮርያ እያ። ኣቲ ንዕባ ክነብረኪ ሓበን እንዲ ዝኸብር ካባይ። ሕጂ ስጋዕ ክንደይ እቲ ሓበን ምሳና እዩ። ሰሚናር ክንከይድ ከለና ንናቕፋ ምሳና እዩ ዝኸይድ። ሕጂ ገለገለና ሳይንፈልጦን ነርና ኣድጊ ከም ዝመርሕ። ሕጂ ሰሚናር ከመይ ኣድጊ መርሕ? እቲ ኣድጊ ዝመርሕ ንሕና ፃብራ ኢና። ፃብራ ኩልና ንፈልጦ እንድሕር ኮይና ሃደሽደሽ ኣለዎ ንናቕፋ ክትከይድ። ዋላ ቆጣቆጢ ኣለዎ፣ ዋላ ገለ። ኣቲ እሞ ፀላም እንዲ ደኣ ከመይ ጌርና ክንከይድ ኢና ክንፀድፍ ንብል። ሕጂ ሃንደሳ ስውእቲ እያ ካባና። ኖ፣ ኖ፣ ሓበን ኣድግና ክኣስሮ እየ፣ ንሱ እንዲ ክመርሓና። ከመይ ገይሩ? ኣድጊ ዶ ይጠፍእ? ኢላ ኣሲራቶ ትፀንሕ ብእዋኑ። ሒዙና ኸይድ ንኸይድ። ኣብ ናቕፋ ከዓ ተጠንቂቓ ትኣስሮ ገመዱ ሒዛትሉ ምስ ተፈደስና ከብለና። ሕጂ ገሪምና ንሕና። ዋ፣ ኣቲ ይትፈልጣ እንዲ። ካብ ቅድሚት መሪሕ እኮ ንኸይድ። በቃ፣ ሓበን ትብልዮ፣ ኩሪፍ ይብል፣ ደድሕሪኡ ኢኺ ትኸድ በቃ። ንሱ ከዓ ኣቤት ማለት እዩ። ደድሕሪ ኸይድ ኸይድ ኣይጋገኒ፣ ዋላ ኣብ ዝኾነ ክስታይ ኣይኣቱኒ። ተሰሪዕና ከም መስርዕ ሒዝና በፂሑ መፂኡ። ሕጂስ ኣብ ኩሉ ማሕበራዊ ህይወትናስ ይሳተፍ ነይሩ እዩ ሓበን። እቲ ሓበን ንምብራህ እየ ማለት እዩ። 17 ክትበሃል ከላ ጥራይ ቀላል እያ ትመስሎ። ተንዳ ሓራሳት እንዲ እዩ ዝብል። ኣብ 17 ግን ባዕልኺ ሰብኣይ፣ ባዕልኺ ሰበይቲ፣ ባዕልኺ ቀሺ፣ ባዕልኺ ሓላፊት ኩሉ ኢኺ ትኾኒ። ሕራይ ኣብ ተሽኪል ከኣ ትሓድራ እሞ ንኻልኦት ከኣ መመላእታ እንተልይወን ከነዘራርበን። ኣብ ተሽኪል ትሓድራ እቶም ቆልዑ ኸ ሕቑፎ ኣደ ይደልዩ፣ ጸባ ጡብ ይደልዩ፣ ጨርቂ ሽንቲ ምቕያር ይደልዩ። ህጻናት ገዲፍክን ኣብ ተሽኪልሲ ሓደ ስለምንታይ ከምኡ ጌርክን? ከመይ ከ ይኾኑ ነይሮም እቶም ህጻናት? እዋ፣ ሕጂ እዚ ሻድሻይ ወራር እንዲና ንብል ዘለና። ሻድሻይ ወራር ሰማያዊ ግንባር ተባሂሉ ጠናስ ትበሃል ቦታ ብድሕሪ ጻብራ ኣሎ። ብኡ ረሺድ ይትበሃል፣ ረሺድ ገለት ጃንጥላ ተተኲሱ። ጃንጥላ ለይቲ ምስ ተተኮሰ፣ ምስቲ ናይ ሻድሻይ ወራር ጽዑቕ ዝነበረ፣ ዋ እሞ ብድሕሪት ኣምሓራ ወሪደን ኣለዋ ተባሂሉ። ዋ እሞ ብድሕሪት ወሪደን፣ እዎ፣ ካባና ሓሊፉ መን ክኸይድ? ንበገስ ተባሂልና። ሓራስ ክንደይ ወርሒ እሞ ክብለኪ ደሓን ነይረን፣ እተን ዓበይቲ ጽቡቕ ክገልጾ ዝነበራ እኳ ነይረን እንድየን፣ ኣጋጣሚ ኮይኑ ኩላህና ንጠናስ ከይድና፣ ብረት ተዋሂብና፣ ሕክምና፣ ማእከላይ ሕክምና ምሳና ኣለዉ፣ እንዳ 58 ምሳና ኣለዉ፣ ንሕና ሓካይምና እውን ኩላህና ተኣኪብና ንጠናስ ከይድና። ጠናስ ከይድና፣ ኣብ ጠናስ ምስ ርኤና፣ ኮፍ ኮፍ ዝበለ መኒታር ተኸድነ፣ ብጸልማት ከምዚ ኢልና ርኢና። ዋ፣ ደይንቀሳቐስ ደኣ እንታይ እዩ እዚ? ገለ ኢልና ሓሊፎም ምስ ረኣዩ፣ ሕጂ ሚኒታር ተኸድነስ ብሕጻ ብዕንጨይቲ ብገለ ተሰራርሐ ወሪዱ፣ ብዙሕ እዩ ትጎልጎል ኮፍ ኢሉ። እዋ እሞ እዚ ንፈተነ እዩ፣ ሰብ ኣይኮነን፣ ንፈተነ እዩ። ጽባሕ ይኹን ድሕሪ ጽባሕ እውን ክሪኦማ ስለ ዘለዉ እዛ ቦታ ክውስኹ፣ ከምኡ ሰባት እውን ከምጽኡ ስለ ዝኽእሉ፣ እዚኣ ቦታ እምበኣር ትተሓዝ ተባሂሉ። እዚኣ ሰማያዊ ግንባር እያ ትበሃል። ሓይሊ እንተ ንበሃል ከኣ ንሕና ቆይምና፣ እዛ ሓይሊ እንተ ትበሃል ዘላ ሕጂ ካብኡ እያ መጺኣ። ሓይሊ እንተ፣ እንተ መጸ ንምባል እዩ ሕጂ። እንተ መጸ ተባሂሉ ሓይሊ እንተ ቆይሙ ብብመሳርዕ ማለት እዩ። ኣብ ተሽክል ሰለስተ ኣርባዕተ ለይቲ ተሓዲሩ ማለት እዩ። ብዝኾነ ግን ብድሕሪኡ ዝመጸ ኣይነበረን። ብድሕሪኡ እንተተኮሰ ከምኡታት ኣይነበረን። ንሕና ከዓኒ ኣብ ደቅና ተመሊስና። ኩላህና ግን እቲ ብረት ኣብ ጥቓና ነይሩ። ንሕና እውን ተዳሊና፣ ማለት መሳርዕና ፈሊጥና ነይርና። ሕውስውስ ኢልና ኢና። ሕክምና ነይሮምና፣ ማእከላይ ሕክምና እንዳ 58 ነይሮም፣ ናህና ነይሮም፣ ኩላህና ኢና ማለት እዩ። 17 ካብዚኣ ትተርፍ ሓራስ ከላ፣ ኣነ ኸኣ ክኸይድ እየ፣ ኣነ እንታይ ኮይነ ዝተርፍ ኢለን ዝዋጠጣሉ ዝነበራ። ንሕና ቁሩብ ናይ ሰለስተ ኣርባዕተ ወርሒ ገይሮም ይኾኑ ደቅና፣ ምናልባት እዩ እዚ። ንሕና ክንከይድ ዝግብኣና እዩ። እተን ሓደሽቲ ሓራሳት ግን ተዋጢጠን ሽዑ። ዋ፣ ንሕና ኸ ብድሕሬና ክመጸና፣ ንሕና ኸ ኢለን ዝዋጠጣሉ፣ ደሓን ስኺ ጽንሒ፣ እሰን ቆልዑ ረኣያ። ኩነታት ተኾይኑ ደኣ እሞ መን ከ ክትተርፍ? ጥንስቲ እውን ኣይትተርፍን ተባሂሉ ኣብቲ ግዜ እዚ ኣብኡ ደይብና ማለት እዩ። ብዝኾነ ከምዛ ዝብለኪ ኣይተወሰኸን፣ ብድሕሪኡ ዝመጸ ነገር ኣይነበረን። በዚኣ ደው ኢላሃልና፣ እታ ሰማያዊ ግንባር ግን ኩሉ ግዜ ኣብ ጥንቃቐ ነይርና። ሓይሊ እንተ ኸኣ፣ ሓይልና ሓይሊ እንተ ተባሂላ ቆምቲ ነይርና ማለት እዩ። እቲ ወተሃደራዊ ስርሒት ምስ ተወደአ፣ እቲ ኣበርክቶ ነይርዎ ዝብሎ ኣነ፣ እቲ ናይ ደም ምልጋስ ነይሩ። ማእከላይ ሕክምና ጥቓና እዩ። ጥቓና ውጉኣት ብጻዕቂ መጹ ነይሮም። ብጻዕቂ መጹ ነይሮም ውጉኣት። ደም ከኣ ውሑድ እዩ። ሕጂ እቲ ደም ዝሽፍኖ ነበርና 17 ኢና። ናይ ክልተ ወርሒ ዲኺ? ካብኡ ንላዕሊ ዲኺ? ዋላ ዝኾነ ክልተ ግዜ፣ እታ ደሓን ዝኾነ ሰለስተ ግዜ እተን ዝነፍዓ፣ ሓደ ግዜ ሓራስ ዘይሃበት ደም ኣይነበረትና። ናይ ኩልና ተመዝጊቡ ክስታይ ተወሲዱ። ግሩፕ ደምና ክንደይ ምዃኑ ክስቶ ጸውዓ። ካብ ኩለን ቅድም ኣብቲ መጀመርታ ተመክሮ ኩልኻ ትኸይድ፣ ናትኪ ክኸውንኒ፣ ናትኪ ክኸውን እዩ ተባሂልካ ናይቶም ደድልዮም ወስዱ ነይሮም። ዳሕራይ ብመደብ ብመጽናዕቲ እንታይ ገይሮም፣ ናይ ኩልና ደም ግሩፕ ብሊስት ተታሒዙ። ሽዑ ዘድለዮም ክስቶን ክስቶን ስደድ ኣለና እንዳበልና ከዓ ነቲ ውጉእ ህይወት ኣድሒናሉ ንብሎ፣ ጽቡቕ ዕማም ተዓሚሙ ዝብሎ ድማ ሻድሻይ ወራር ብሓራሳት ደቂ ኣንስትዮ ደም ልገስ ከም ነበረ ከም ተወሳኺ እዚኣ ክገልጽ ይኽእል። ኣይ፣ ጽቡቕ። ኣብዚ መመላእታ ዘለዋ ወይ ተዘክሮ ሕራይ። ሕራይ ማና፣ ብዝሃብክና ዕድል ብጣዕሚ ነመስግን። ሕራይ። ደንጒና እኳ ንብል ነርና፣ ንሓሚ ኸኣ ነርና። ምኽንያቱ እቲ ዓቕሚ ናይ 17 ክግለጽን ክመሓላለፍን ዝግብኦ ነይሩ። ብዙሕ ጉድለት ናይ ሰብ ገይርና ኣለና። እንታይ 17 ከመይ እያ? ኣብ ኣመሳረረቱ ክንመጽእ ከለና ሓደ ጨንፈር ኮይኑ ንሕና ተን ቀዳሞት ናይ 77 ንበሃል ብጀከተን ኣብ ሓወልዕ ዝወለዳ ንጀላንቲ እውን ዝወረዳ ኣደ ዓበይቲ ዳርጋ ኣብዚኣ የለዋን ክብል ይኽእል እየ። ኣብዚ ኣስመራ ኣለዋ ኢለ ግን ኣነ ብዙሕ እንታሽሙ ተስፋ ነይሩኒ። ሕጂ እውን ኣለዋ እዘን ብጾትና ኩለን ከኣ ኣረኻኺባናሉ እየን። ሓሙሽተ ሰባት ክንመጽእ ከለና ኣብ ጻብራ ቅድም ንጀላንቲ ንብገስ ምስ ኩነታት ሻድሻይ ወራር መውጻእ ናይ ሱዳን ካብ ኤርትራ ካብ ሱዳን መውጻእ ይመለሳ ኣብ ኣሃዱአን ይጽንሐን ተባሂሉ ወዲ ቃለይ ምስ ሓበረና ንዓይ ምስ በዓልቲ ቤተይ መጽየ ነይረ። ኣብ ጻብራ ከም ንቕመጥ ተገይሩ መዓልትና ኣብ ዝኣኽለሉ 17 ክንኣቱ ተባሂሉ ኣብዚ ክልተ ገዛ ጸኒሐን ኣና ክልተ ኣንድር ከቢድ ብረት ዝነበራ ናይ ቀደም ናይ 76 ዝነበራ እታ ሓንቲ ቶሚን ነይራ፣ እታ ሓንቲ ከዓ ላዕሊ ነይራ። ወዲ ማና ዝብሎ ነይሩ ብጻይና መጺኡ ሽዑ እንታይ ንግበር ተባሂሉ እዛ ገዛ እዚኣ ክድቅሳላ ተባሂሉ ጭቃ ተለሚጸን ማለት እዩ። ለሚጽናየን ደርጋ ዓቕልና ጸቢብና። ኣብ መወዳእታ ግን እቲ ዓቕምና እንዳበርከተ እንዳበርከተ ምስ መጸ፣ ሓበን፣ እዱጋት ነይረን ብወጀባ ድያ ብገለ እዩ መጺኡ ሓበን ምስ እዩ መጺኡ። ተስፋ ኣለም ዝበሃል ነይሩ ከዓ ቶሚን ንዘራግፈልና። ስለዚ ኣመጻጻ ናይ ሓበን ክመጽእ ከሎ ኣነ ብልክዕ እታ ዝፈልጣ እታ መስራቲት ናይታ ጸብራ ከዓ ንጽህቲ ካብተን ንጽሃት ካብተን ፈለማ ፈለማ እግርና ዝረገጸና እና በዓል ንጽህቲ በዓል መድህን በዓል በቕሊ ገዳም እዚ ሕጂ እቲ ቦታ እንዳተሰርሐ ምስ ጸጋማቱ ምስ ኩሉ ጸኒሕዋን እንታይ ንግበር ንዝብል ሕቶ እዩ ነይሩ። ንስራሕ ጥራይ ዝበሃል ነይሩ። ሕጂ ሓደ ምስቲ ዋሕዲ ናይ መግቢ ሓፈሻዊ ናይቲ ውድብ ንመግብታት ይኹን ንጸባ ይኹን ንኻልእ ይኹን ኣቃልቦ ንኸይንገብረሉ ብእምነት ክንቅበሎ ብድልየት ክንቅበሎ ከም ዘለና ባዕልና ዝገበርናዮ እቲ ጥንሲ ኣጋጢሙ። ስለዚ እንታይ ክንገብር ኣለና? ንኹሉ ክንብድህ ክንዳሎ ኣለና። ሻድሻይ ወራር እንዳተሸባሸበ ብጾትና ኣብ ከምዚ ኩነታት ከሎ ዝብል ነቲ ጥንሲ ነቲ ዳሽሙ ግምት ኣይሃቦን ሰብ። ሓሙስ ሓሙስ ዶክተር ኣብርሀት መጽያ ጎስጓስ እንዳገበረትልና እንዳማሃረትና ዳርጋ ንሕና ካብ ሓንጓልና ኣውፂናዮ። እንታይ ንግበር ተባሂሉ ሕጂ ኣብ ጃርዲን ንመርኮስ ተባሂሉ። ኣብ ጃርዲን ሕጂ ካብ ናቕፋ ትመፀና እቲ ሓምሊ ምስ ቁስጣ እያ። ንሳ እውን ኣብ ግዘ ትበቕለሉ እዋን እያ። ቦታ ነይሩ ጎቦ ዝተመድመደ ጎቦ ነይሩ መድሙድዎ ተባሂሉ ተመድሚዱ እዩ። ሕጂ እባ ነዚ ምድማድ እዚ ሓይሊ ዝደረበሉ እተን ካብ ጀላንቲ ምስ መፃ ዓዲ ዓበይቲ ዝበሃላ ዘለዋ ምስ መፃ ስራሕ ብዕቱብ ተታሒዙ ኣብ ጋንታታት ተመቒልና። ጋንታታት ክንመቓቐል ከለና በብደረጃታቱ እዩ ነይሩ። 15 ንኸውን ኣብ ሓንቲ ገዛተን ካብተን ናይ ቀደም ዝነበራታ ዝለመፅናያ ኣብኣ ብታሕቲ ክሻ ብላዕሊ ወዲ ዓከር እንዳንፀፍና ደቅና ክዳውንቲ ሒዘን ስለ ዝመፃ፣ ኣብቲ ናይ እምባልቆ እንዳኸዳ ክዳውንቲ እንዳውፃ ዝኾነ ትሕዝቶ እንዳምፃ እዘን ደቂ እዚአን፣ እዞም ደቅና ከምታ ዝተገልፀት እቲ ፃዓዱ ድዮም ዋላ እንታይ ይገርመኪ፣ ብፍላይ ሰዓት 4 መፃወቲትና እንታይ እያ፣ ክልተ ሰባት ኢና፣ እተን በብክልተ ኢና ንወፅእ። ጉልጉል ዝበለት ኣላ ቦታ ዝመድመድናያ ኣብኣ በዚ ናይ ጸባ ጌርና ናይ ኒዶ ብኣ ጌርና ከረውረው እንዳበልና ነዚ ሓፂን ደቅና ፃወቱ። ፃዓዱ እዮም ድመስሉ ምስቲ ክዳኖም ምስቲ ፅባቐኦም። ጸባ ጡብ ንፅህቲ ወደይ ተጠቡ። እንድሕር ኣነ ኣብ ትምህርቲ ደንጉየ፣ ትምህርቲ ካብ ሰዓት 6 ንጅምር ብሎቲካ ክሳብ ሰዓት 11 ገሌና ጸባና በዚ ጃሕጃሕ እንዳበለ ኣብታ ትምህርትና ሽዑ ንፅህቲ ነቲ ወደይ ተጥብዎ፣ ነታ ጓለይ ተጥብዋ፣ ኣነ ምስ መጻኹ ከዓ ንኣፈወርቂ የጥብዎ። ከምኣ እንዳገበርና እንዳተሓላለና ኣብ ናይ ቁጠባ እንድሕር መጺኻ ምስ ትሕዝቶ ውድብ እዩ ክንዛረበሉ ክነማርረሉ ይንኽእል ኢና። እቲ ዝነበረ ወይን ብግዓት ንገብሮ ኒን ትመጻና ነይራ ከይንጉዕቶ። ብሑቕ ከይተሰንከቶ ከሎ ንሕና ገዓት ኢና ንገብር ነርና። ኣብታ ናይ ወራር ትበሃል ዘላ እዛ ብድሕሪ እምባሊቆ ዝመፀላ ሰዓት 4 ኩነታት ተሰሚዓ እያ። ሓንቲ ኣባልና ነዛ ወረ እዚኣ ሒዛታ ምስ መፀት ትሒም ትሒም ተባሂላትላ። ቅድሚኡ ግን እንታይ ሰሪሕና ኣለና? ነፈርቲ ዝንብያ ስለ ዝነብረ ኣብቲ ስንጭሮታት ናይ ቆልዑት ናይቶም ናእሽቱ ህፃናት ተባሂሉ እዚ እንታይ ብቕንጭብን ብታህሰስን ጌርና ገዛ ሰሪሕና ኣሎ። እንታይ ይዓልበና ነይሩ ኣብ መንጎ ኢስካኖብ ትበሃል ነይራ ቆልዓ ጓል ወዲ ጎሚዳ ኣብ ጥቓ ኢዳ ወዲቓ እዛ ኢዳ ቁሩብ ተሃሪማ እቲ ዝዝሕል እዚ ናይ ቃልሃ ናይ ስካብ ኣብ ጥቓ ወዲቑ እምኒ እውን ይወድቀና እቲ መሬት ምክንያቱ እንታይ ሽሙ እዩ ተሪር ኣይኮነን። እዘን ብፆትና ግን ብለይቲ ተበጊሰን ከይደን ከይደን ኣብኡ ውዒለን ምስ ጥምየተን ምስ ድኻማን ኣብኡ ውዒለን ጃንጥላአን ሒዘን መፅየን። ኣብ ናይ ስራሕ እንተ መፂኻ ተጉላቦነት የለን። ንሻድሻይ ወራር ከዓ ተዳሊናሉ ዕንጨይቲ ካብ እምባልቆ ካብታ በላሕ ጎቦ ካብኣ ኣብ ሰለስተ ደረጃ ተበጊስና። በዓል ወዲ ኣዳም ስውእ ነይሮም ምሳና። እዘን ኣደ ዓበይቲ እንዳገለፃ ኣብ መንጎ እዮም ኣብ ሰለስተ ቦታ ይምቀል ክሳብ እቲ ኮረት ከይተረፈ እቲ ጉርማፅ ከይተረፈ ዕንጨይትታት ንኣኪብና ለይቲ ሙሉእ ለይቲ ኣብ ጥስቲ ጌርና ደቂና። ሓልየት ብዙሕ እዩ ነይሩ። ኣነ ግን ንፃብራ ወይ ን17 ብምንታይ ይገልፃ ሓንቲ ፈተነ ዓባይ ቤት ትምህርቲ ከም ሰብ ዘማዕበለትና ዘተሓቋቆፈትና ክሳብ ሕጂ ንዳለየላን ዘለና። ኣበይ ኣለዋ እከሊት እከሊቶ ተሰዊኣ እከሊቶ ከምዚ ኮይና ኣነ ንጓለይ ኣብ መንጎና ከነዕብያ ኢና ኢለን ጓለይ ዝተቐበላ ንእሽተ ከላ ቅድሚ ዕድሚኣ እዘን ኣብዚኣ ዘለዋ ብፆተ እየን። ምክንያቱ እቲ ሓልዮት መሊኡ እዩ ነይሩ። እቲ ስራሕ ከምኡ እዛ ሓምልን ኣሪናላ ንበሃል ዘለና ብዙሕ ኣይኮናን ኣሪናላ ንኣሪ ነርና እወ እንዳ ሸንገብ ይበሃሉ ሓደ ውፉይ ምልሻ ምስ ሰበይቱ እዛ ግራተይ ፀሃያ ይግበራ ኣሞን ኢሉ 2 ኩንታል ዕፉን ሂብና ሙሉእ ለይቲ ክንጠብስ ሓዲርና። ፀጊምና ደቅና ሓንጎልና ግን ኣራጊናዮ ስለ ዝነበርና ጡባ ዝነቐፀት ወይ ከዓ ጥባ ፀባ ስኢና ተባሂሉ ወድና ወይ ጓና ቆልዓና ብጥምየት ዝተጎድኣና ቆልዓ የለን። ሓንቲ ቆልዓ ተጎዲኣትና ንሳ ከዓ ብናይ ሸሮክ ዝመፀሉ እዋናት እዩ ነይሩ። ሻሂ ከይድና ኣነ የታ ጦፍ ትግረ ዝኽእል ወይ ካልኣይቲ ወሲደ እንዳ ዕመር ቅዋዕ ዝበሃል ነይሩ ከይደ ሽኮርን ቀጠፍን ኣምፅአ ሽኮርን ቀጠፍን ኣምፅእ ተባሂለ ሻሂና ደቅና ከዓነ ዝተጎድኣና የለን ቆልዓ ብሰላም ከዓ ወፂናላ። ኣብ ምውዛዕ ዝነበረ ድማ ድሕሪ ሻድሻይ ወራር ብፆትና መፂኦም ሓለፍትና መፂኦም እዘን ኣደ ዓበይቲ ክውዛዓ እዩን ተባሂሉ ኣደ ዓበይቲ ተወዚዐን ንሕና ተሪፍና። ኣብ መንጎ ግን ኣነ ብኣድላይነት ናይ ስራሕ ኢለን ትኺድ ጓል ዓመር ደኣ ባዕልና ንሓያት ባዕልና ንሓቕፈ ኢለን ሓቒፈናለይ ክርእያ ምስ መፀኹ ጓለይ ንዓይ ኣብያትኒ ንጀሩን ንመድህን ደልያ። ክሳብ ከምዚ እዩ እቲ ህይወት። ኣነ ብዙሕ ምተንተንኩ ነይረ። ስለዚ ፀብራ ንዓና ዓብ ፍቕርን ሓድነትን ዓብ ሕውነት ዝፈጠረትልና ክሳብ ሕጂ ክሳብ እታ ካብ ዓለም ንፋነወላ ኣነ ብኸም ብፍላይ ጓለይ በቕሊ ገዳም ከመዲኣ ትፈትዋን ትሓልየላን ተፍቅረ ፍቕሪ እያ ልክ እንደ ፍሉይ ቆልዓ ኣብዚኣ ቅድመይ ኣላ። ክብረት ከዓ ይሰማዕ እያ። ርስማ ይቐኒየለይ። ሰላም ኣብ ርሑቕ ናብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀፂለ ሎም መዓልቲ እንሪኦ ኣሰራርሓ ምግቢ ከዓ ውዑይ ሰላጣ ፋጆልን ሞርታዴላን ክኸውን እዩ። እዚ ንምስራሕ ኣስቤዛና ኣብዚ ተቐሪቡ ኣሎ። ነቲ ፋጆሊ ወይ ከዓ ፋሱልያ ብዝኾነ ክንፈልጦ ንኽእል ኢና። እዚ እቲ ፋጆሊ ማለት ምክንያቱ ፋጆሊ ጥረ እውን ስለ ደሎስ ከይንደናገር። እዚ መጀመርታ ከነብስሎ ከለና እዚ ሓፂብና መጀመርታ ንቕርቦ። ድሓር ከነብስሎ ከለና ከምዚ ተኣሽሙ ኣለዎ። ብፍላይ ግጅፍ ዝበለ እንተ ደኣ ኮይኑ፣ እዚ ዝለሓፅ ነገር ኣለዎ። ከምዚኣ ጌርና ልሒፅና፣ ከምዚኣ ጌርና ፈፍርቂ ጌርና እዚ ሳዕሩ ኣልጊስና ከምዚ እንተ ደኣ ብፍላይ ዕብይ ዝበለ ኮይኑ ከምዚ ጌርና ልሕፅ ከነብሎ ከለና ሳዕሪ እዩ ዘልግስ ማለት እዩ። እዚ ግን ውልዶ ስለ ዝኾነ ብዙሕ ሳዕሪ የብሉን። ስለዚ ከምዚኣ ጌርና ሓፂብና ኣዳሊና ከምዚኣ ጌርና ፈፍርቂ ጌርና ሰኽቲትናዮ ኣለና። እንዳበሰለ እዩ ደሎ፣ ዳርጋ በሲሉ እዩ ማለት እዩ። ስለዚ ከምዚ ሕብሩ ቀይሩ ንሪኦ ኣለና። እዚ ግሪን ኣሎ፣ እዚ ከዓ በሲሉ ኣሎ ማለት እዩ። ስለዚ ውዑይ እንድዩ፣ ብውዑዩ ስለ ዝኾንና ንጥቀመሉ። ሕጂ እቲ ሞርታዴላ ከዓ ብማእኸላይ ደቂቕ ኢሉ ጌርና መቲርና ቀሪብናዮ ኣለና። ሽጉርቲ ድማ ስላይስ ቀሪብና፣ ስላይስ ጌርና መቲርናዮ ኣለና። ሕጂ እቲ ሽጉርትን ሞርታዴላን፣ እቲ ሽጉርትን ሞርታዴላን ብሓንሳብ ከምዚኣ ጌርና፣ እዚ ማእኸላይ ጌርና መቲርናዮ ኣለና። እዚ ድማ ስላይስ ጌርና መቲርናዮ ኣለና። ሕጂ ንኽልቲኡ ብሓንሳብ ክንስኽትቶ ኢና። እዚ ውዑይ ስለ ዝኾነ እቲ ኣመና ኣትሒተዮ ኣለኹ ማለት እዩ። ናይቲ ነብስለሉ ዘለና ፋጆሊ። እዚ ድማ ነታ ሽጉርትን ነታ ሞርታዴላን ብሓንሳብ ሰኽቲትና ቁሩብ ኢና ክስታይ ክንገብሮ፣ ቁሩብ ለብለብ ኣቢልና ከነውፅኦ ኢና ማለት እዩ። ብሓንሳብ ንሰኽትቶ ኣለና። ርብዒ ኩባያ ከዓኒ ዘይቲ ኦሊቭ ይጥቀም ኣለኹ። ሓንሳብ ንእሽተይ ለብለብ ምስ በለልና ወይ ድማ ሽሉቕ ምስ በለልና ኣውሪድና ንኹሉ ሓዋዊስና ክንቀርቦ ኢና። ሓራይ ሞርታዴላና፣ ሞርታዴላ ሽጉርቲ ንእሽተይ ዘይቲ ጌርና ድሰኽተትናዮ ኣኺልዋ። ታሽሙ በሲላትልና ኣላ። ፋጆሊና ከዓ በሲሉ እዩ፣ ንኸይዘሕለና ጥራሕ ኢና ብውዕዩ ስለ እንገብሮ ኣብ ታሕቲ ኣፅኒሕናዮ ማለት እዩ። ስለዚ ሕጂ ንኽልቲኡ ነቲ ሞርታዴላን ፋጆልን ብሓንሳብ ኢና ንሓዋውሶ። ሓደ ኩባያ ቀመም ሰላጣ ኸዓ ክንገብረሉ ኢና። ቀመም ሰላጣ ክንብል ከለና ሽጉርቲ ጻዕዳ፣ ሽጉርቲ ቀይሕ ንእሽቶይ ውሑድ ማለት እዩ፣ ውሑድ ሽጉርቲ ቀይሕ። ሽጉርቲ ጻዕዳ ሓደ ማንካ ጣውላ ዝኸውን፣ ፐርሰሜሎ ዝደኸመ፣ ንእሽቶይ ዝደኸመ ጉዕ፣ በርበረ ጸሊም፣ ጨው ጌርና ብሓንሳብ ኣቸቶ፣ ዘይቲ ቁሩብ ጌርና ብሓንሳብ ክስታይ ዝገበርናዮ እዩ ማለት እዩ፣ ዝሓዋወስናዮ። ስለዚ ቀመም ሰላጣ ብዝደለናዮ ዓይነት ጌርና ከነዳሉ ንኽእል ኢና። ስለዚ ብኸምዚ ጌርና ከዓ ንሕና ኣዳሊናዮ ኣለና እዛ ቀመም ሰላጣ። ስለዚ ሓደ ኩባያ ቀመም ሰላጣ ጌረላ ኣለኹ። ሕጂ ኣብ መቐረቢ መብራህቲ እንቕርበሉ ጽቡቕ ዝበልናዮ ኣቕሓና ገልቢጥና ንምግቢ ነዳልዎ። ሕጂ በቲ እንቃቕሖ ዝበሰለ ጌርና ኣመልኪዕና ንምግቢ ንቕርቦ። እዚኣ መቑረፂት እንቃቑሖ እያ። ብኻራ ጌርና ቆሪፅና እውን ክንጥቀመሉ ንኽእል ኢና ማለት እዩ። ከቢብን ብቑመትን ትቖርፀልና መቑረፂት እንቃቑሖ እያ። ግን ከቢብን ብቑመትን ከዓ ብኻራ ጌርና ከነዳልዎ እውን ንኽእል ኢና። ኣብ ገዛና ብደሎ ጌርና ክንሰርሕ ንኽእል ኢና። ሕራይ ከምዚኣ ጌርና ንምግቢ ነዳልዋ። ሕጂ እዚኣ ውዑይ ሰላጣ ፋጆልን ሞርታዴላን እያ ማለት እዩ። ኣብቲ ፋጆሊ ከም ኩሉ ዓይነት ኣሕምልቲ፣ ኣብዚ ፋሱልያ ማለት እዩ፣ ከም ኩሉ ዓይነት ኣሕምልቲ ቪታሚናትን ማዕድናትን ኣለዎ። ጽቡቕ ዝኾነ ትሕዝቶን መኣዛን ኣለዎ። ውሑድ ፕሮቲን እውን ኣይሰኣኖን እዩ። እቲ ሞርታዴላ እንድሕር ደኣ ከይድና ግን ኣብቲ ሞርታዴላ ብዙሕ ዝኾነ ትሕዝቶ እዩ ዘሎ። ሞርታዴላ ልዑል ጸዓት ኣለዎ፣ ልዑል ስብሒ ኣለዎ፣ ልዑል ካሎሪ ኣለዎ፣ ቪታሚናትን ማዕድናትን ኣለዎ፣ ብዙሕ ትሕዝቶ ኣለዎ። ግናኸ ሃሳይ ኮለስትሮል ከኣ ኣለዎ ማለት እዩ። ስለዚ መን ይምገቦ ኢና ከነስተብህል ዘለና ማለት እዩ። ኣብ ሞርታዴላ ብዙሕ ትሕዝቶ ኣለዎ። ምናልባሽ ጸዓት ክውስኽ ዝደሊ ሰብ ሙቐት ስለ ዘለዎ፣ ሙቐት ክኾኖ ዝደሊ ሰብ ኣብ ዝኾነ ተኣሽሙ ዓጸቦ ናብ ገለ ንዘሎ ሰብ ኣዝዩ ኣገዳሲ መግቢ እዩ ማለት እዩ። ቀልጢፉ ክትክእ ዝኽእል ጸዓት ስለ ዘለዎ። ምኽንያቱ ብኹሉ ሃፍታም እዩ። ጥራይ እንታይ እዩ? ሃሳይ ኮለስትሮል ኣለዎ። ስለዚ ብዙሕ ጸዓት ክንክይ ዝደሊ ሰብ ብውሕድ ክምገቦ ጽቡቕ እዩ። ከም ቅያር፣ ከም ለውጢ፣ ከም ዝኾነ፣ ከም ባህጊ ማለት እዩ። ከዘውትሮ ግን ጽቡቕ ኣይኮነን። ክብደት ክውስኽ ዝደሊ፣ ዝኾነ መግብታት ኣብይዎ ጸኒሑ እሞ ሓይሉ ክመልስ ዝደሊ እንተተመጊብዎ ግን ብጣዕሚ ጽቡቕ እዩ። ካልእ ኸኣ ንኣሽቱ ቆልዑት ተተመጊቦሞ ኸኣ ጽቡቕ እዩ ማለት እዩ። ምኽንያቱ ሃሳይ ኮለስትሮል ኣለዎ። ኣብ ሞርታዴላ ዘሎ ኮለስትሮልን ካብ ዓሳ ዓይነት ከኣ ኣብ ሽሪምፕ ዘሎ ኮለስትሮልን ዳርጋ ተመሳሳሊ እዩ ማለት እዩ። ክልቲኡ ልዑል ዝኾነ ኮለስትሮል ኣለዎ። እሱ ድማ ኣየናይ ኮለስትሮል እዩ? እቲ ሃሳይ። ኣብ ኩሉ ዓይነት ዓሳ ዘሎ ኮለስትሮል ጠቓሚ እዩ። ኣብ ሽሪምፕ ዘሎ ኮለስትሮል ግን ኣዝዩ ሃሳይ እዩ። ዘሰይም ከኣ እዚ ልክዕ ከኣ ከምኡ ሞርታዴላ ኣዝዩ ልዑል ዝኾነ ኮለስትሮል ኣለዎ ማለት እዩ። ግን እቲ ኩሉ ትሕዝቶ ከዓ ልዑል ዝኾነ ትሕዝቶ እዩ ከዓ ዘለዎ። ልዑል ፕሮቲን ኣለዎ፣ ልዑል እዚ ስብሒ ኣለዎ፣ ልዑል ፀዓት ኣለዎ፣ ቪታሚናትን ማዕድናትን ኣለዎ፣ ኩሉ ትሕዝቶ ኣለዎ። ሓደ ነገር ግን ክንጥንቀቐሉ ዘለና ሃሳይ ኮለስትሮል ከዓ ልዑል ኣለዎ ማለት እዩ። ስለዚ ናይ ሎሚ መዓልቲ እቲ እንቃቑሖ ንደኮሬሽን ኢና ተጠቂምናሉ ዘለና፣ ግን ኣብቲ እንቃቑሖ እውን ከምቲ ኩሉ መዓልቲ ንገልፆ ብዙሕ ትሕዝቶ ኣለዎ። ብማይ ዝበሰለ እንቃቑሖ ከዓ ኣዝዩ ኣዝዩ ጠቃሚ እዩ ማለት እዩ። ምክንያቱ ዝኾነ ካልእ ቅብኣት ሕዋስ ስለ ዘይብሉ ብማይ ዝበሰለ ክንጥቀም ኣዝዩ ፅቡቕ እዩ ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ ውዑይ ሰላጣ ፋጆልን ሞርታዴላን ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ዝሰፈኖ ቅነ።